كيا قدام سعر مالت قدام تسعرلو على مالت زي كونه ديابلوس تسعرلو نبسات دحانلو كريستوس تنسيو تغليصو بسرات دحنت زرعيلو علت مالت ايو እሺም በዓል تا قاليت حتويكا بخمي كهنتن قدسات انستي ترايان شطبو نقدسات انستي بزلم معلتي قدامي ترايون اذا تقصزي ابربعتي يوم ونجيلاويان نرخبو ماتيوس 28 حديك 15 امارقوس 16 حديك 17 اب لوقاس 24 حديق 17 اب يوحنس 10 حديق 23 تملكيتو نرخبو زوم 4 وانجيلاويان ون كلهم بزتفعلالي ملكع قليصمو يركبو ابتي كلتا ملأخ قبل كله ابتي حدا ملأخ يبل ابتي بزحات انستقبل كله ابتي حدا حنت سبيتي يبل بتي يكون بتجن اتوانا نطبي اتملختي تتحستو حداي سلازي كابتي صماو تحستو ماريام مغدلاويت مسكالا ايتا نام مقابر مسكدا كلتا ملأخ ترخبا بزعبا قويتا يسوع كريستوس مسحاتتهم دما ابزي يلون تنسيو سلامن تاينت هياو مسموتان تدليو كيدان دق مزامرتو نغرኦም اب غليلا قدمكم يو بلኦም بلون ادينا قدس دنگل مريم دما ابو خينا تبكي نبرتمو نساون كومو مسحاتتت سلامن تاينت هياو مسموتات تدليو لخن مستبهلت مستملاك تزارب كلا ندحريا قلص بلتمو نغويتا رأيتو حلاوة تاخلت مسيلوا نغويتا ازدل زلو نسخان توسيد كاون نغرني بلتمو غويتا مريم بلا نسخا ربني بلتو بإبرايستي ممهر مالتيو ايتن كفتون بلغيدين حواتي نقرؤهم قليلا قدمكم بلؤهم زبيل نايب استراتني حقوس قال هيبو أفانوا بزخا كلن بحفشا بتغلل زبالة ملك ني حقوس ملكت ستي حيزان كدامو بسرات زحازة سب بقصون بتحستون كم زفلت نحاقوس ملكت حيزان كما تأخلوا ويتا غمستسئن كم سترأينن ترديهم ويتا تسئديو بلوان اوه بلوهم كاب تساعات تجميرو دمات نحاقوس ملكت او قدسان حواريات وين كسفن ترأيين الشم بقر تا سالسيتو حتوي تا نمو داتا سمونا حماماتن سمونا معدوتن كبخامي يزامدو الشي سمون حماماتن سمون مائدوتن ززامدلو مخنيات تماساسالي مغلص اللوم ناي سراح غزيه فوليو ناي عرفت غزيه فوليو ناي محرس ناي زرأتي ورحات فوليو ناي مهرت محفاسن قوعن وقت دما فوليو سلازي سومن حمامات كنمكلنا ناي سراح ناي صوم ناي صلوت ناي سجدت ناي حمامات مسقل وقتي إلنا هنقلص خلنا سومن مائدوت دما فرا نايتي حمامات مسقلن صومن صلوتن سجدتن وصيت مهرت حاوس مهرت دحنت زترخبلو سوموني لنا كنغصو نخيل حصرا بيلنا بتزرزرون تاتينا غا
ሰሙነ ሕማማትን ሰሙነ ማዕዶትን ዝዛመደሉ ምክንያት ቁፅሪ 1 ሰኒ ሕማማት ዕለተ ዕፀ በለስ ክትበሃል ከላ ሰኒ ፋሲካ ድማ ማዕዶት ትበሃል። ሰኒ ሕማማት ፍረ ደልዩ ናብታ ቆፅለ በለስ ምስ ከደ ፍረ ስለ ዘይተረኽባ ከም ዝተረግመት ወዲ ሰብ ከዓ ሃይማኖታዊ ፍረ ዘይብሉ ንኸይህሉ መጠንቀቕታት ዝተዋህበሉ ምዃኑ የገንዝበና። ከምኡውን ሰኒ ሕማማት ዕለተ ንጽህ ተባሂላ ትጽዋዕ። ወዲ ሰብ ኣብታ ዝተዋህበቶ ናይ መዳለዊት ሓጻር ዕድመ ብንስሓ ነጺሁ ተሓጺቡ ናብታ ብውፅኢት ፍረኻ ናብ ህይወት እትሳገረላ ሰኒየ ፋሲካ ሰኒየ ማዕዶት እተብፅሓካ ሰሙነ ሕማማት ሰኒየ ሕማማት ናይ ስራሕ ከም ዝኾነት ፈሊጡ ናብቲኣ ዝሳገረላ እቲ ዝተዋህቦ ስራሕ ፈጺሙ ምህርቱ ዝሓፍሰላ ዕለትን ግዜን ትጽበዮ ከም ዘላ ፈሊጡ ዝዳለወላ ምዃና ንኸገንዝበና እዩ። ስለዚ ሰኒ ሕማማት ናይ መዳለዊት መስርሒት፣ ሰኒየ ማዕዶት ናይ ዕረፍቲ፣ ናይ ምህርቲ፣ ናይ ሓጎስ ዕለት ተባሂለን ይጥቀሳ። ካልኣይ ሰሉሰ ሕማማት ኣይሁድ ንጎይታና መድሓኒና ኢየሱስ ክርስቶስ ስሙ ንምጥፋእን ንምውራድን ክሓትዎ ከለዉ ናይ ሕቶ መዓልቲ ተባሂላ ክትፍለጥ ከላ ሰሉሰ ማዕዶት ድማ ደቂ ኣዳም በቲ ዝተገብረሎም ውሌታን ተበጃውነትን ተስካረ ትንሣኤ ናይ ጎይታና መድሓኒና ኢየሱስ ክርስቶስ እናዘከሩ ዘኽብሩላ ዕለት እያ። ደቂ ኣዳም ጥራሕ ዘይኮነ መላእክተ ሰማይ እውን ብሓጎስ ብክብሪ ዝቅድሱላን ዝውድሱላን ዘመስግኑላን መዓልቲ እያ። ስለዚ ብሓፈሻ ዛቲ ዕለት ኣባይ ፋሲካ ተስካረ ትንሣኤሁ ለመድሃኒነ እዛ ዕለት እዚኣ ዓባይ ናይ ሓጎስ መዓልቲ እያ። ዝኽሪ ትንሣኤኡ ናይ ጎይታና እንዝክረላ መዓልቲ እያ እናተባህለት ብምድራውያን ኹን ብሰማያውያን እትኸብረሉ ቅድስቲ ዕለት እያ ዕለተ ሰሉስ። ሳልሳይ ዕለተ ረቡዕ ሕማማት ይሁዳን ኣይሁድን ተሰማሚዖም ንጥፍኣት ዝተራዳድኡላ ዕለት ክትከውን ከላ ረቡዕ ፋሲካ ድማ ትንሣኤ ኣልዓዛር ዝዝከረላ ኣሕዋት ኣልዓዛርን ስድራ ቤቱን ኢዮስያስን ስድራ ቤቱን ኩሉ ወዲ ኣዳምን ትንሣኤ ጎይታና መድሓኒና ኢየሱስ ክርስቶስ ንምጽምባል ዝተሰማምዑላ ዝተሓጎሱላ መዓልቲ ተባሂላ ትጥቀስ። ስለዚ ወዲ ሰብ ኣብ ዓለም ክነብር ከሎ ጽቡቕ ዝሰርሕን ሕማቕ ዝሰርሕን ኣሎ። ምስቶም ጽቡቕ ዝሰርሑ ይቁፀረና። ንዑናባይ ክብሎም ከሎ ኪዱ ካባይ ዝበሃሉ እውን ከም ዘለዉ ቅዱስ ቃሉ ይምህረና። ስለዚ ንጥፍኣት፣ ንጉድኣት፣ ንሓጢኣት ዝማኸሩን ዝሰማምዑን ደቂ ኣዳም ከም ዘለዉ ኣብቲ ናይ ሓጎስ መዓልቲ ድማ ንእግዚኣብሔር ንምምስጋን ንእግዚኣብሔር ንምኽባር ዝተዋህቦም ጸጋ ብሓባር ኮይኖም ንምኽባር ንምምስጋን ንምሕጓስ ዝእከቡ ዝሰማምዑ ሕብረተሰብ እውን ከም ዘለዉ የረዳእና። ራብዓይ ሐሙስ ሕማማት ሐሙስ ጽግቦ ተባሂላ ትጽዋዕ። ሐሙሰ ማዕዶት ሐሙሰ ፋሲካ ድማ ሐሙስ ኣዳም ተባሂላ ትጽዋዕ። ሐሙስ ጽግቦ ክንብል ከለና ዕለተ ጸሎትን ስግደትን ዕለተ ቁርባንን ትምህርትን ዕለተ ፍቅርን ትሕትናን ስኒትን ክትከውን ከላ ሐሙስ ኣዳም ድማ እቲ ዝተሰቕለልናን ዝሞተልናን
ጎይታና መድኃኒና ኢየሱስ ክርስቶስ ሓያላን አይሁድ ሓልዮም ከምዚ የጽንዕዎ ሞት ሒዙ ከምዚ የጽንዖ ንኩሉ ስዒሩ ከም ዝተንስአ ምስተንስአ ድማ ንቅዱስ ብቅዱስ ቃሉ ነቦና አዳም ይቤሎ እግዚኡ ለአዳም አዳም ተፈሳህዮም ከም ዝበሎ አዳም ሎሚ ተሓጎስ አዳም ሎሚ ቅሰን ሎሚ ተኸሓስ እናበለ ናይ ደበስ ቃል ናይ ሓጎስ ቃል ከም ዝሃቦ ዝግለጸላ መዓልቲ እያ። ስለዚ ኣብቲ ሓሙስ አዳም ብጾም ብጸሎት ብስግደት ብቁርባን ብትምህርቲ ብፍቅሪ ብትሕትና ከርእዮም ከሎ ንሃዋርያት ንሱ እውን በቲ ዝገበሮ ውሌታ ዜሩ አዳምን ዘርኡን ንምኽሓስን ንምሕጓስን ንምድሓንን ስለ ዝኾነ ኩሉ ተገይሩሉ አዳም ተፈሳህዮም ተሓጎስሎም ተባሂሉ ናይ ሓጎስ ቃል ዝተበሰረሉ ወይ ዝተነግረሉ ናይ ሓጎስ መዓልቲ ዝጸንበለሉ ዕለት ተባሂላ ትጥቀስ። ሓሙሻይ ዕለተ ዓርቢ። ዕለተ ዓርቢ ሰሙነ ሕማማት ዓርቢ ስቕለት ብዝብል ስም ክትፍለጥ ከላ ዕለተ ሓዘን ዕለተ ጸሎት ዕለተ መከራ ዕለተ ተኣምራት ተባሂላ እያ እትግለጽ። ዕለተ ዓርቢ ፋሲካ ድማ ክርስቶስ በኹሪ ሙታን ምዃኑ ዝተነግረላ ነቲ በቲ ቀዳማይ አዳም ዝኣተወ ሞት ስዒሩ በኹሪ ትንሣኤ ዝኾነላ በቲ ሓደ ሰብ ሞት ናብ ዓለም ከም ዝኣተወ በቲ ቀዳማይ አዳም በቲ ዳሕረዋይ አዳም ድማ ትንሣኤን ህይወትን ናብ ደቂ ሰባት ከም ዝመፀ ዝተነግረላ እያ። ቅዱስ ቃሉ ያሬድ ማህሌታዊ ከም ዝጠቐሶ እንዘ ቀዲሙ ይኮንኩም ህዝቦ ይእዜሰ ህዝበ እግዚአብሔር አንትሙ እወ እንዘ ቀዲሙ ይኮንኩም ህዝቦ ቅድሚ ሕጂ ህዝቡ ዘይነበርኩም ቅድሚ ሕጂ ዘይተዓረቐኩም ቅድሚ ሕጂ ኣብ ትሕቲኡ ዘይነበርኩም ድሕነት ምሕረት ዘይተገብረልኩም ሕጂ ግን ካብሎም መዓልቲ ህዝቡ ኢኹም ብደሙ ተዓዲኩም ኢኹም እናተባህለ ኩሉ ወዲ አዳም ብናቱ ድልየትን ምርጫን ናብ ካልእ እንተዘይከይዱ ጎይታ ምሕረት ጎይታ ድሕነት ግን ንኩሉ ድሕነት ከም ዝሃበ ንኩሉ ናቱ ህዝቢ ከም ዝገበሮ ናብኡ ከም ዘቕረቦ ዝግለጸላ ዕለት እያ። ሻዱሻይ ናብዛ ናይ ሎም መዓልቲ ዘለናያ ቀዳም ስዑር እናቱ ቀዳም ስዑር ካብ ሰሙነ ሕማማት ቀፂላ ዘላ ድሮ ትንሣኤ ዘላ ቀዳም ስዑር እንብላ ምስ ቀዳመ ሕማማት ተባሂላ እትፍለጥ ምስታ ቀዳመ ማእዶት እንታይ ዝምድና ኣለወን ዝብል መጀመርያ ናይታ ቀዳም ስዑር ቁፅሪ 1 ፍጥረታት ፈጢሩ ጎይታና መድኃኒና ኢየሱስ ክርስቶስ ከምቲ ወንጌል ዮሐንስ ምዕራፍ 1 ዝብለና ምስጢረ ተዋህዶ ሓልዩ ዝኸይድ ሃይለ ቃል እቲ ቃል ብቅድሙ ነበረ እቲ ቃል ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ ኩሉ ብኡ ተፈጥረ ብዘይክኡ ግና ዝተፈጥረ ነገር የልቦም ዝብለና እግዚአብሔር ኣምላኽ ብመልክዑ ብምስሉ ሰብ ዝፈጠረሉ ኣቀዲሙ ግን ኩሉ ስነ ፍጥረት ዘዳለወሉ ስለ ዝኾነ ኩሉ ፍጥረታት ምስ ፈጠረ ነቦና አዳም ብመልክዑን ብምስሉን ምስ ፈጠሮ ክሳብ ዓሩ ፈጢሩ ቀዳም ዘዕረፈላ መዓልቲ እያ። ኩሉ እቲ ንወዲ አዳም ዝድለ ነገራት ፈጺሙ ፍጥረታት አዳልዩ ንአዳምን ሔዋንን ልዕሊ ኩሎም ፍጡራት ገይሩ ስልጣንን ኩሉ ዘድልዮምን ቀሪቡ መምርሒ ዝሃበላ እሞ ዘዕረፈላ ዕለት እያ። ካልኣይ ዲያብሎስ ዝተሰዓረላ ስልጣን መለኮቱ ናይ ክርስቶስ ሲኦል ወሪዱ
ድሕነት ዘበሰረላ ዕለት